ኣያታተይ። ከም ኣፍ ዕንቁ ጸር እኩ ትበል መሬት ሰማይ ኣይጠፍኣናን እዩ ኣንቲና ዓወት ምቅናይ። ከምቲ ልሙድ እዩ ዓወት ናትና ባይታ ይመስክር ደቂ መንዲና። ዝዓጠቐ ዝመሰለ ምሰል ኣባይ ኣብ ዘንጊ ዓወት ግድን እያ ተመልምል ባንዴራይ። ከምቲ ልሙድ እዩ ዓወት ናትና ባይታ ይመስክር ወይ የሕዋት መንዲና። ላይ ላይ። ሰላም ዝኸበርኩም ተኸታተልቲ፣ እዚ ኣለና ዋልታ ሃገር እዩ። ትማሊ ኣብ ሰንዓፈ ዝገበርናዮ መደብ ተኸታተልኩም ክትኮኑ ተስፋ እገብር። ኣብ በለኮሎ እውን ከምኡ እውን ኣብ ዲጋ ሰኪራ ዝነበረ መደብና ወዲእና ሕጂ ኣብ ጋሕቴላይ ንርከብ ኣለና። ኣብዚ ጎነይ ሓደ ክቡር ሰብ ኣሎ እሞ ናብኡ ክሓልፈኩም እየ። ሰላም ዳኒ። ሃየ። ደሓን ዶ? ከመይ ኣለኻ? ሃየ። ደሓን ዶ? ጽቡቕ፣ ጽቡቕ። ግርም። ከመይ ኣሎ ስራሕ? ስራሕ ደሓን እዩ። ከመይ ኣሎ ህይወት? ዋ። ሃሩር መኪና። ወርቂ። ክንደይ ዓመት ኢኻ ሰሪሕካ? ሃሩር እዩ ዝበሎ። ዋ፣ ኣብዚ ደኣ ሕጂ ደኣ ዳርጋ 7 ዓመት ኮይኑ ኣሎ። 7 ዓመት። ኦኬ። እንታይ እዩ ስራሕኻ? እንታይ ኢኻ ትገብር ኣሎ? ሕራይ፣ መጀመርታ ሙሉእ ሽመይ ዳንኤል መብራህቱ ይበሃል። እዚ ዘለኹዎ ቦታ ጋሕቴላይ ማልቲፐርፐስ ዳም ፕሮጀክት እዩ ዝበሃል። ኣብዚ ፕሮጀክት እዚ ከም መራሒ ስራሕ ኮይነ የገልግል ኣለኹ ማለት እዩ። ጋሕቴላይ ሓደ እቲ ጂኦግራፊያዊ ኣቀማምጥኡ ምስቲ ኣገዳስነት ናይቲ ማይ ማለት እዩ ኣብዚ ዞባ እዚ፣ እቲ ቀዳማይ ፍሉይነቱ እዩ። ካልኣይ እቲ ኣሰራርሓ ናይቶም ስትራክቸርስ ካብቶም ቅድሚ ሕጂ ሰሪሕናዮም ዝመጻና ዲጋታት ኩሎም በዓል ምስላም፣ ገርገራ፣ ዋላ እውን ከርከበት፣ እትሪኦ ከለኻ ብስትራክቸራሊ ዝተፈልየ ዲጋ እዩ። ንኣብነት ሜን ዳም እንተ ደኣ ክንርኢ ኮይና ናይ 100 ካብ 100 ብኮንክሪት ዝተሰርሐ፣ ቁመት እውን ዘለዎ፣ ኤክስትራ ሄይት ዘለዎ ስትራክቸር ስለ ዝኾነ ካብ ካልኦት ዲጋታት ፍልይ የብሎ ማለት እዩ። ዓወት ንሓፋሽ መትከለ ዋላ እታ እንኮ ትንፋሰ ዝበቆ የለን ነይረ። ዓወት ንሓፋሽ መትከለ ዋላ እታ እንኮ ትንፋሰ ዝበቆ የለን ንዓደይ። ዝበቆ የለን ንዓደይ። ዝበቆ የለን ንዓደይ። ከምቲ ልሙድ ንወዲ ሳዋ መን ምኽኣሎ፣ ከምቲ ልሙድ ንሰብ ቀጻድሎ የርግፎም ኣሎ፣ ከምቲ ልሙድ ተዋዕሎ ሳዋ ዓወት ኣመላ። ሜን ዳም እንድሕር ክንገልጾ ኮይና፣ 42 ሜትሮ ንላዕሊ እዩ ወፂኡ ዘሎ። ብዘይካ እዚ 42 ሜትሮ ንላዕሊ ወፂእዎ ዘሎ፣ ነቲ ሳውንድ ሮክ ፋውንዴሽን ክንረክብ ስለ ዝነበረና፣ ካብ ጽፍሒ ናይቲ ሩባ ንታሕቲ ክሳብ 18 ሜትሮ ንታሕቲ ተኳዒቱ ብምውጻእ እዩ። እቲ ስትራክቸር እቲ ካብኡ እዩ ተጀሚሩ። ዳርጋ ኩሉ ክትድምሮ ከለኻ፣ ዳርጋ ከባቢ 60 ሜትሮ ሄይት ዘለዎ ስትራክቸር እዩ። ካብ ብኒዝ ዘ ግራውንድ ወይ ከዓ ካብቲ ሳውንድ ሮክ ተበጊስና ክንሪኦ ከለና ማለት እዩ። 42 ሜትሮ ኮይኑ እቲ ጎድኑ ዳርጋ 200 ሜትሮ እዩ ነይሩ ክብገስ ከሎ። ኣብ ላዕሊ ዳርጋ ናብ ፍርቂ ኪሎ ሜተር 450 ሜትሮ ከባቢ በፂሑ ኣሎ ማለት እዩ። እቲ ሜን ዳም እዩ። ሜን ዳም፣ እዋ። በዚ እውን ንሪኦ ኣለና። እዚ ከዓ ሳድል ዳም ንብሎ። ናይዚ ኢምፖርታንስ ናይዚ ዳም እዚ እንታይ መሲልካ? ብባህሪኡ እዚ ቅርፂ መሬት ከም ዝበልኩ 42 ሜትሮ እንተ ደኣ ዝወፅእ ኮይኑ ሜን ዳም ንላዕሊ፣ እዚ ቦታ እዚ 20 ሜትሮ ጥራይ እዩ ብራኸ ዘለዎ፣ ብራኸ። ብባህሪኡ ክትሪኦ ከለኻ ማለት እዩ። ስለዚ እቲ ተሪፉ ዘሎ 22 ሜትሮ ማይ ክንዓቑረሉ ዝግብኣና ኤርያ በዚ ሰሊኹ ክኸይድ ስለ ዝኽእል፣ እዚ ከም መዕገቲ፣ ከም ካልኣይ ዝተደልየ ስትራክቸር እዩ። ሳድል ዳም ዘይከም ሜን ዳም ብሮክፊል ዝስራሕ ዘሎ ዳም እዩ። ሮክፊል ጌርና ልክዕ ከምቶም ካልኦት ተመክሮታት ናይቶም ቅድሚ ሕጂ ዝሰራሕናዮም ዲጋታት ኮይኑ፣ ፍሉይነቱ ቁሩብ፣ ኣብ ኣፕስትሪምን ዳውንስትሪምን ነናይ ሜትሮ ቲክነስ ዘለዎ ኮንክሪት ኣለዎ ማለት እዩ። ውሽጡ ጥራይ እቲ ሮክፊል ማለት እዩ። እቲ ሮክፊል ከዓ ሮክፊል ጥራይ ኣይኮነን፣ ብኮንክሪት ግራውት ዝኾነ ሮክፊል እዩ ማለት እዩ። ካልኣይ ፍሉይነቱ ከዓ ቁመቱ ከም ትሪኦ ዘለኻ ዳርጋ ሙሉእ 1 ኪሎ ሜተር እዩ ዝዝርጋሕ። ሙሉእ 1 ኪሎ ሜትር። 1 ኪሎ ሜትር እዩ እዚ ካልኣይ ስትራክቸር ማለት እዩ። 1 ኪሎ ሜትር ኣብ ማእከሉ ወይ ካብቲ ዕሙቕ ዝበለ ልክዕ ከምቲ ሽሙ ሳድል ዳም ኮረሻ ዲጋ ኢና ንብሎ። ኣብ ማእከሉ ለጠቕ ዝበለ ናብ ክልተ ጫፋቱ ግን እንዳበረኸ ዝወፅእ ስትራክቸር እዩ። ኣብታ ለጠቕ ዝበለት ቦታ 23 ሜትሮ እዩ ንላዕሊ ዝወፅእ። ካብኡ ግራጅዋሊ እናነከየ እቲ ቅርፂ መሬት እናሓገዞ እናነከየ ኣብቲ መወዳእታ 16 ሜትሮ ንላዕሊ ወፂኡ ይዛዘም ማለት እዩ። መይን ዳም 2020 ወርሒ 7 ከባቢ ተዛዚማ እያ ተሰሪሓ። ካብ መይን ዳም ሽዑ ሙሉእ ሓይልና ናብ ሳድል ዳም ሽፍት ብምግባር ሳድል ዳም ከም ዝትሪኦ ዘለኻ ናይ 95 ሚእታዊ ስርሓ ተዛዚሙ ናይ ዝተወሰና ክልተ ሰለስተ ኣዋርሕ ስራሕ ተሪፍዋ ዘሎ ማለት እዩ። ዓወት ልማድ ንዓይ ዝመሰለ ምሰል ተኣባይ ዓወት ልማድ ንዓይ። ከም ቅያ ናሎ፣ ከም ቅያ ቡሬ፣ ከም ቅያ ፈንቅል፣ ከም ውዕሎ ሽረ፣ ከምቲ ልሙድ እዩ፣ ከም ናይ ገማሎ። ታሪኽ ብታሪኽ ይዝውድ ኣሎ፣ ከም ናይ እግሪ መኸል፣ ከም ናይ ባድመ፣ ቅያ ብቅያ ናደጋገመ፣ ወራስ ዋሳይ ኣብ መትከል ኣሎ። ከም ኣካያዲ ስራሕ ወይ ናይዚ ዝለዓለ ኣካል ኢኻ እሞ፣ እዚ ስራሕ እዚ ብኤርትራውያን ድዩ ተሰሪሑ ብምሉእ? ሙሉእ ሙሉእ ኤርትራውያን? እወ። ምክንያቱስ መኪና ድያ ሓሊፋ? ኣብዚ ክትሪኦ ከለኻ ዓንተይ ስለ ተሳእለ። እወ። እንታይ ድዩ እዛ ሕቶ እዚኣ መብዛሕትኡ ግዜ ብሓደ ኤርትራዊ ዜጋ ክትመፀካ ከላ እታ ሕቶ ክስታይ ትገብረካ እያ። ስለምንታይ ከምኡ ኢሉ ሓተኒ ኣሎ ትብል ኢኻ። ምክንያቱ ኣካይዳና፣ ህይወትና፣ ኣሰራርሓና ዘይፈልጥ ዜጋ ኣሎ ኢለ ይኣምን እየ። ካብ ካሊእ ፎሬነር ክትከውን ከላ እታ ሕቶ ዋላ ከምኡ ገይረ ክርዳኣ፣ ሙሉእ ሙሉእ ብኣና ዝስራሕ ዘሎ ካብ ንድፉ ጀሚርካ ክሳዕ ትግባረ። ኢንፋክት ሎሚ እቲ ስራሕ እናዝሓለ ስለ ዝመፀ ክሳዕ እቲ ፅንኩር ዝበሃል ኣተገባብራን እቲ ከቢድ ዝበሃል ናይ ማሽነሪ ንጥፈታትን ብምሉኡ ብኤርትራውያን ጥራይ ዘይኮነስ ኣዝዮም ንኣሽቱ መንእሰያት ዝኾኑ። ሕጂ ኣነ መንእሰይ ኮይነ ቀሪበ ክኸውን ይኽእል እየ ንዓኻ፣ ግን እቲ ዝዓበየ ሰብ እዩ ኣብዚ ፕሮጀክት። ልክዕ ናይ ቢሻ ዝረኣናዮ። እወ። ካባይ ዝንእሱ ኣዝዮም ንኣሽቱ ክሳዕ ትማሊ 33 ዙርያ ዝተመረቑ ብዝተፈላለየ ሞያ ዝሰልጠኑ ከይተረፉ ዝሳተፍዎ ዘለዉ ፕሮጀክት እዩ። ንምንታይ ድየ ሓቲተካ ስለ ዘገረመና እዩ። ዩዥዋሊ ዳሕራይ ምስ ተሰቐለ፣ እዚ ቪድዮ ምስ ተሰቐለ፣ እቲ ኤርትራዊ ድዩ ሰሪሕዎ ኢሉ ሰብ ክግረም ይኽእል እዩ። ልክዕ። ዩዥዋሊ ዓብዪ ዲጋ ከምዚ ብኣፍሪቃዊ እዩ ሰሪሕዎ ክትብል እውን ስለ ተብል ማለት እየ። ኤኒወይስ፣ እንታይ ዕላማኹም? ስለምንታይ ኣብዚ ተደጊኑ? እዋ፣ ልክዕ ከምዚ ዝበልካዮ፣ እቲ ቀዳማይ ዕላምኡ ናይ ሕርሻዊ ንጥፈታት እዩ። ካፓሲቲ ናቱ ክምለሰካ፣ 50 ሚልዮን ሜትር ኪዩብ ማይ ኢና ኣብዚ ክንዓቁር መደብ ጌርና ተታሒዙ፣ እዘን ክልተ ፕሮጀክትታት ተሰሪሐን ትሪአን ዘለኻ። እዚ 50 ሚልዮን ሜትር ኪዩብ ማይ ከኣ ኣብዛ ሩባ ኣልዓሳ ኮይንና ክንሕዞ ስለ ዘይንኽእል፣ ሩባ ኣልዓሳ መምረጺና ወይ ከኣ እዛ ቦታ እዚኣ መደኮኒና፣ እዚ ናይ መዕቆሪ ወይ ብቐሊል ስትራክቸር ሰሪሕካስ፣ እዚ ንብሎ ዘለና 50 ሚልዮን ሜትር ኪዩብ ኣብ ጸቢብ ኤርያ ክትዓቁር ስለ ትኽእል ጥራይ እያ ተመሪጻ። እንተዘይኮይኑ እቲ ናይ ማይ ዓቕማ ሳልሳይ ፕሮጀክት ኣለና፣ ዳይቨርዥን ካናል ንብሎ ፕሮጀክት። እዚ ዓቢ ሩባ ናይ በዓል ማያድ ኮመም፣ ኣብ በዓል ረዛ ከዓ ምስ ናይ በዓል ዓድርሶ ተላጊቡ ብጋሕቴላይ ገይሩ ንወቒሮ ዝኣቱ ሩባ ኣሎ። ሩባ ደማስ ንብሎ ማለት እዩ። ንዕኡ ዳይቨርት ጌርና ናብዚ ምስ ኣተና እዚ 50 ሚልዮን እዚ ክንዓቁርና ማለት እዩ። ድሕሪኡ ናብቲ ዕላማ ክመልሰካ፣ ቀዳማይ ጽሩይ ስተ ማይ ንከተማ ባጽዕ ምቕራብ እዩ። ከተማ ባጽዕ ምናልባት እኹል ማይ ዘለዋ ኮይኑ ክስምዖ ክእል እዩ ዝኾነ ሰብ። ግን ምስ ሕጂ ዝሕሰብ ዘሎ ብድሕሪኡ ዝመጽእ ምዕባሌታት ናይ ፍሪ ዞን ይኹን ካሊእ ካሊእ ኢንዳስትሪያላይዜሽን እንዳተኣታተወ ከይድ ከሎ ናብታ ከተማ ኦፍኮርስ ሕጽረት ማይ ክረአ ግድነት ስለ ዝኾነ፣ እወ፣ ምስቲ ብዙሕ ፕሮግራም ዝሕሰቦ ዘሎ ተተሓሒዙ ዝኸይድ ናይ ቀረብ ጽሩይ ስተ ማይ ማለት እዩ። ካልኣይን ዝዓበየን ከኣ እቲ ናይ ኣግሪካልቸራል ንጥፈታት ማለት እዩ። ክሳብ 10,000 ሄክታር ከም ቀዳማይ ፌዝ 5,000፣ ካልኣይ ፌዝ ከኣ 5,000 ተባሂሉ ዝተታሕዘ ናይ ሕርሻዊ መደባት ኣሎ ማለት እዩ። ነዚ ክልቲኡ ኣገልግሎት ክህብ ተባሂሉ ኣብዚ ኣዝዩ ከም ትሪኦ ዘለኻ ኩነታቱ ጽንኩር ዝኾነ ዞባ ግን፣ ኣዝዩ ብዙሕ ምህርቲ ክሕፈሶ ዝኽእል ቦታ እዩ ተደኪኑ ዘሎ ማለት እዩ። ሓደ ስትራክቸር፣ ኩሉ ግዜ ናብ ደረጃታት ክሰርዕ ከለኻ እቲ ቀዳማይ ዝመጽእ ትሕዝቶ ማይ እዩ። ትሕዝቶ ማይ ከርከበት ክሳዕ 300 ሚልዮን ሜትር ኪዩብ ማይ ከም ድሕዝ ድሮ ተገሊጽልኩም ክኸውን ይኽእል እዩ። እዚ ክሳዕ 50 ሚልዮን ሜትር ኪዩብ ስለ ድሕዝ ድሕሪኡ ይስራዕ ማለት እዩ። እቲ ካልኣይ ናይ ዲጋታት መዐቀኒ ከኣ እቲ ዝተሰርሐ ኣገባብ ኣሰራርሓ ወይ ከኣ እቲ ስትራክቸር፣ እቲ ሄይት፣ እቲ ንዕኡ ዝወጸ ወጻኢታት ገለ ክትድምር ከለኻ፣ ክትሪኦ ከለኻ፣ ዋላ ከም ተመክሮ እንታይ ዓይነት ኣሰራርሓ እዩ ተፈቲኑ፣ ኢልካ ክትሓስብ ከለኻ ከኣ እዚ ፍሉይነት ኣሎ ወይ ከኣ ስትራክቸራል ከዓ ኣብ ቅድሚት ይስራዕ ማለት እዩ። በሰራርሑ። በሰራርሑ ዋላ እቲ ሕጂ ንኣብነት ሜን ዳም ድሕር ከም ኤግዛምፕል ወሲድና 450 ሜትሮ እዩ ዛዚሙ ዘሎ ብላዕሊ። 42 ሜትሮ እዩ ንላዕሊ ወፂኡ ዘሎ። ብኮንክሪት እዩ ከዓ፣ ሬንፎርስድ ኮንክሪት ጌርና ኢና ከዓ ሰሪሕናዮ ዘለና። ስለዚ በይኑ እዚ ስትራክቸር እዚ ጥራይ ምስተን ካልኦት ስትራክቸራት ናይ ሃገርና ተወዳድሮ ከለካ ከም ተመክሮ ቀዳማይ ተመክሮና ቀዳማይ ደረጃ ይሕዝ ማለት እዩ። ብኮንተንት ወይ ከዓ በቲ ናይ ማይ ድሕዞ ትሕዝቶ ግን ኣብ ካልኣይ ደረጃ ይስራዕ። ኣብ ካልኣይ ደረጃ። እቲ መእለይ ውሕጅ ኣብ ምስራሕ ኢና ንርከብ ዘለና። ቅድም እዞም ክልተ ስትራክቸርስ ከይዛዘምና እቲ ውሕጅ ኣሊና ክነእትዎ ቁኑዕ ኣይኮነን። ብኣሰራርሓ ክትሪኦ ከለኻ እዞም ስትራክቸርስ ተሰሪሖም ከይተወድኡ ከለዉ ዕልቕልቕ ከጋጥመካ ክእል ወይ ከዓ እቲ ዝበሃል ዘሎ መጠን ማይ ክዓቁር ይኽእል እሞ በቲ ስትራክቸር በቲ ትሰርሖ ዘለኻ ስራሕ ምዝላል ስለ ዝጅምር ማይ፣ ናይ ከምኡ እውን ተመክሮ ስለ ዘለና ሜን ዳም ከምኡ ስለ ዘጋጠመና እቶም ስትራክቸርስ ምስ ተወድኡ ተኣልዩ ክኣቱ ይምረፅ ተባሂሉ ሕጂ ሎሚ ዓመት እዩ ተኣልዩ ዘሎ እቲ ውሕጅ ናብዚ ንክኣቱ ማለት እዩ። ብግዝያውነት ኣገባብ ብኣዝዩ ዘመናዊ ኣገባብ እዩ ክስራሕ እቲ መእለይ ውሕጅ፣ ግን ብግዝያዊ ኣገባብ ተኣልዩ ኣሎ። ግን ምስ ኣለናዮ ሳብ ሕጂ ዝረኸብናዮ ሬንፎል የለን። በዚ ኣጋጣሚ እቲ ዝረአ ዘሎ ደዘርቲፊኬሽን ወይ ከዓ ምስፍሕፋሕ ምድረ በዳነት ዳርጋ እንዳስተማቐርናዮ ከምዚ ኣንታ ደንጉና ማለት እዩ ክሳዕ ምባል ስክፍታ ከሕድረልካ ዝኽእል ናይ ሕፅረት ማይ የጋጥም ኣሎ። ካብ ዓመት ናብ ዓመት ንሪኦ ኣለና ማለት እዩ። እንተዘይኮይኑ እንድሕርቲ ልክዕ ማይ በቲ ዝተፀንዐ በቲ ቅድሚ ሕጂ ዘጋጠመ ዳታ ምርኩስ ተገይሩ እንተ ደኣ መፂና እቲ ማይ ኦፍኮርስ ሓደ መዓልቲ ክበና እግዚኣብሔር ማለት እዩ። ኣብ ሓደ ሲዝን ክልተ ሲዝን ዝመልእ ዲጋ እዩ። ልክዕ እቲ ሓደ ብፍላይ ካብ ወርሒ 5 ክሳዕ ወርሒ 10 በሪቑ ማይ ገለ ክሳዕ ዘይጀመረ ኣብዚ ከባቢ ክረምቲ ባሕሪ ክሳዕ ዘይጀመረ ዝኾነ ዝነብር ፍጡር ይኹን እንስሳ ኣይነበረን ኣብዚ ቦታ እዚ ማለት እዩ። ኩሉ እዩ ናብቲ ክረምቲ ዘሎ ከባቢታት ብፍላይ እዚ ቦታ እዚ ናብ ከባቢ ኣፍዓበት ማይግሬት ብምግባር ዝፍለጥ ሕብረተሰብ እዩ እዚ ዘሎ። እዚ ማይ እዚ ምሓዝ ካብ ንጅምር ብፍላይ ካብ 2018 ንነጆ እቲ ሰብ ገዲፍዎ እዩ እቲ ማይግሬሽን ሰትል ገይሩ እዚ ማይ እዚ ኦረዲ ተረኺቡ ኣሎ። ኣብቲ ወሰናስን ናይዚ ዲጋ እዚ ትሪኦ ዘለኻ ብዓይንኻ ዝረአ ዘሎ ለምዒ ከዓ እቲ ነተን እንስሳታት እኹል ድብላዕ ኮይኑ ኣሎ ማለት እዩ። ብዘይካ እዚ ንኻሊእ ምስፋር ንኻሊእ ዕላማታት ናይ መንግስቲ ልምዓታዊ መደባት ናይ መንግስቲ እውን ኣተባቢዑ ከም ንሪኦ ዘለና ዝተፈላለያ ናይ መንግስቲ ትካላት እውን ኣብ ከባቢኡ ክድኮና ክንዕዘብ ክኢልና ኣለና ማለት እዩ። ብዓቢኡ ግን እቲ ነባሪ ናይዚ ቦታ እቲ መበቆለ ኢሉ ዝሓስቦ ሰብ ኣብዚ ከባቢ ዘሎ ቅድም ማይግሬት እናገበረ ዝነብር ዝነበረ ሕጂ ሰትል ክኸውን ክኢሉ ኣሎ ማለት እዩ። ሰትል ኮይኑ ኣሎ። እዋ፣ እቲ ማይ እውን ኣዝዩ ዝተመስገነ ዓይነት ማይ ኢና ኣቑርና ዘለና፣ ኣዝዩ ፅሩይ እዩ። እቲ ከባቢ ቁሩብ ጨዋም ብምዃን ወይ ከዓ ሚነራል ብምዃን ዝፍለጥ ማይ እዩ ናይ ጋሕቴላይ፣ ግን እዚ ንሪኦ ዘለና ኣዝዩ ክሊን ዋተር እዩ ማለት እዩ። ክሊን ዋተር ክሰትይዎ እውን ይኽእል እዮም። ልክዕ፣ እዋ። ግርም። ሶ እቲ ህዝቢ ሲ ምስዳድ ገዲፍዎ እዩ። የለ፣ ማይግሬሽን ተሪፉ እዩ። እዚ ናይ ሲዝናል ማይግሬሽን ንብሎ ወይ ከዓ ሰበኽ ሳብ ግማዊ ህይወት ዳርጋ ጠጠው ኢሉ ኣሎ ክትብሎ ትኽእል። ላን እታ ንዓይ ድገረመትኒ ኣብዚ እዚ ካብ ዝስራሕ እንደ ገለ 4 ዓመት ድዩ 5 ዓመት? እወ፣ ሜን ዳም 2020 ተወዲኣ ንብል ኣለና። ዳርጋ 3 ዓመት ገይራ ኣላ ካብ ትውዳእ ሜን ዳም። እዚ ከዓ ስቲል ይቕፅል ኣሎ። ብሙሉእ ሓይልና ኢና ወፊርና። ዋላ ቅድሚኡ እውን ንሰርሕ ነርና ዲና ኣብ ሳድል ዳም፣ ግን ሙሉእ ብሙሉእ ሓይልና ናብዚ ሽፍት ድገበርናሉ 2020 እዩ። ሕጂ ኦረዲ ኣብ ምዝዛም ከባቢ በፂሑ ኣሎ 2023። 7 ዓመት ገለ መለ። 7 ዓመት ጌርና ኣለና ኣብዚ ሳይት፣ እወ። 7 ዓመት ካብ ኤርትራ ኣብቲ ዝኸፍአ ናይ እገዳ እያ ነይራ። እወ። ንስኻ ከ ሓደ ካብቲ ነዚ ፕሮጀክት ትመርሕ ዘለኻ ኢኻ፣ ኣብዚ ከርከበት እውን ከም ዝነበርካ ነጊርካኒ እሞ፣ እንታይ ብድሆታት ነይሩኩም? ንሕና ብንርድኦ ቋንቋ ሲ እወ። እንታይ ቢካዝ ዝተኣገረት ሃገር ኩሉ፣ በዚ እውን ኩናት ወዲ ኩናት ዘሎ ሃገር ከምዚ ክትርኢ ምርኣይካ ምእማን ስለ ዝኾነ ከምዚ እወ። ክትርኢ ቀሊል ስለ ዘይኮነ እንታይ ብድሆታት ነይሩኩም? እቲ ዝዓበየ ማለት ኩልና ክገርመና ወይ ከዓ ክንሓስቦ ዘለና ኣብ ከምኡ ዓይነት መድረኽ ከለኻ ከምዚ ዓይነት ልምዓታዊ መደብ ሓንፂፅካ ክሰርሖ ኢልካ ምብጋስ ንባዕሉ ሲ ነቲ ዝነበረ ብድሆ ናይ ምስዓር ወይ ከዓ ኣዝዩ ቆራፅነት ናይ መንግስቲ የርእየካ ማለት እዩ። ምናልባት ኩሉ ግዜ ቆራፅነት ናይ ሰብ ኣብ ኩናት ብዝወዓሎ ክልካዕ ከሎ መብዛሕትኡ ግዜ ከምዚ ዝተጋነነ ይመስል ይኸውን፣ ግን ልምዓታዊ መደባት እሞ ከዓ ከምዚ ዓይነት ስትራክቸርስ ብውሽጢ ዓቕምና ምስቲ ዘለና ፀቕጥን እገዳን ከምዚ ዓይነት ስትራክቸር ክንሰርሕ ኢና ኢልካ ሓሲብካ ክትብገስ ቀዳማይ ገጽ ማለት እዩ። ከቢድ። ከቢድ፣ ብጣዕሚ ከቢድ እዩ። ውሳኔ ንባዕሉስ ቆራጽነት ዘድልዮ ከምዚ ጋት ይብልዎ ጸዓዱ፣ ጋት ክህልወካ ኣለዎ። ከምዚ ስብእነት ክህልወካ ኣለዎ። በቃ ነዚ ክትውስነሉ መጀመርታ። ተወሲኑሉ ከዓ ንህለ ኣቲና ንሰርሖ ኣለና። 7 ዓመት ነዊሕ እዩ። ነዊሕ ዝገብሮ ከዓ ልክዕ ከምቲ ትብሎ ዘለኻ ብውሽጣዊ ዓቕምኻ ክትሰርሕ ኣብ ትሕቲ ሙሉእ ጸቕጢ ናይ ግዳም። መብዛሕትኡ ግዜ እገዳ ኣብ ገዛኻ ኮንካ ኣይተስተማቕሮን ኢኻ። ኣብቲኣ ንነብራ ናብራ ምናልባት ዘይሃፍተምና ደየብለጭለጭና ገለ ክንብል ንኽእል ንኸውን፣ ግን ኣብታ እትነብራ ህይወት ክሳዕ ክንደይ መንግስቲ ተጻጊሙ እዩ ነታ ህይወት እቲኣ ደካይዳ ዘሎ ኣይትረአን እያ። ኣብ ከምዚ ዓይነት ዓበይቲ ፕሮጀክትታት እዚ ምስ መጻኻ ግን ብዙሕ ብድሆ ኣሎ፣ ብዙሕ ሕጽረታት ኣሎ፣ ብዙሕ ናይ ብስእነት ማተርያል ድመጽእ ናይ ግዜ ጋፕ ኣሎ። ገለ እዚ ዳርጋ እቲ ዓቕሚ፣ እቲ ኣነ ዝርድኦ ጥራይሲ ኣዝዩ ከቢድ ጽልዋ ነይሩ። ኣብዚ ግዜ እዚ ዳርጋ 25% ናይቲ ግዜስ ብኸምኡ ዝተጸለወ እዩ ነይሩ ክትብሎ ትኽእል ኢኻ ማለት። ኣንተ እታ ማሽነሪ ረእያ እዚኣ ማዕበል ዳርጋ ብቲ ጫፋ ናብዚ ፍርቃንሲ ንሕና ኢና ሞዲፋይ ገርና ሰሪሕና። ኣብዚ ዘይግበር ነገር የለን ኣብዚ ኢልካ እሞ ማሽን እውን ዳርጋ ኣብዛ ዓለም ዳርጋ የላን ክትብል ትኽእል። ማለት ኣሕዋታስ የለዋን ክትብል ትኽእል። ኣብዚ ግን ትሰርሕ ኣላ። መብዛሕትኡ እቲ ነዚ ዲጋ እዚ ንምህናፅ ዝተጠቐምናሉ ኣገባብ ማስ ሰብ ተዲገበርካሉ ክትነግረሉ ኣለካ ብውሕዱ ማለት እዩ። ዋና ኣካያዲ ስራሕ ኩባንያ ህንፃ ቀይሕ ባሕሪ ኣቶ መብራህቱ ማኢል፣ ወዲ ማኢል። ወዲ ማኢል ኣዝዩ ነገራት ከም ንርዕም ገይርና፣ ኣዝዩ እቲ ዘለና ጸጋታት ከም ንርዕም፣ ንካሊእ ዕላማታት ተባሂሎም ዝመጹ ንብረት ከመይ ጌርካ ናብዚ ዝበሃል ዘሎ ልምዓታዊ መደብ ከተውዕሎም ትኽእል፣ ከመይ ጌርካ ኣሚንካ ንዖም ክትሰርሕ ትኽእል፣ ንዖም ክትመልኮም፣ ንዖም ክትገዝኦም ትኽእል ዝገበረ ሓያል ሰብ እዩ። ከም እዚ ንእሽተይ ኣብነት እዩ ናቱ፣ ምናልባት ትረአ ስለ ዘላ እያ ከም ዓባይ ነገር ንሪኣ ዘለና። ሄይታ እዚ ትሪኦ ዘለኻ ሄይት ኣይኮነን ነይሩ። ሄይት ሞዲፋይ ተገይርላ እቲ ቁመት ናይ ዲጋ እንዳበረኸ ምስ ከደ። ባይ ዘ ወይ እዚኣ ከም ዝበልካዮ ክሬን ጠጠው ኢላትና፣ ሓንቲ ዓባይ ክሬን ጠጠው ኢላትና ነይራ። ንብረት ክመጽእ ነይርዎ። እቲ ክመጽእ ዝነበሮ ንብረት ከዓ ከምቲ ዝበልካዮ ምስ ዝነበረ ናይ ዓለማዊ ናይ ዕዳጋ ዕንቅፋት፣ ብሰንኪ ሳንክሽን ዝተፈጥረ ናይ ዓለማዊ ዕዳጋ ናይ ዕንቅፋት ተዳናጉያ ዝነበረት ነዚኣ ቀልጢፍና ከም ንርዕባ ካብ ጉድጓድ ከይተረፈ እያ ኣውፂኣትና። እዛ ክሬን እዚኣ ትሪኣ ዘለኻስ ገና ኣብ ታሕቲ ፋውንዴሽን ክለና ትሒዛ እያ ምሳና ገስጊሳ። ሄይታ እውን ልክዕ ልዕሊ ባይታ እውን ክትሕግዘና ስለ ዝነበራ ሞዲፋይ ገይሩ። እዚ ቁንጣሮ ካብቲ ኣብዚ ውሽጢ እዚ ዲጋ እዚ ዝተገብረ ባዕላዊ ምህዞታት እዩ። ዳርጋ እናሰናዕኻ ነቲ ዝነበረካ ጸጋ ካብ ካሊእ ፕሮጀክታት ሒዝካዮ ዝመጻኻ ንብረት ሰኒዕኻ ከም ብሓድሽ ሓድሽ ጌርካ ናይ ምኻድ ባህሪ ስለ ዝነበረ እዩ ተዓዊቱ እምበር፣ ከም ፕሮጀክት እኮ ኩሉ ግዜ በቲ ዓለም ለኻዊ ኣሰራርሓ ሓደ ፕሮጀክት ክጅመር ከሎ ብሓደሽቲ መሳርሒታት እዩ ዝጅምር። ዋግኦም ኣትዩ ናይቶም መሳርሒታት ዓዲጎም እዮም ዝኣትዉ። ግን ንሕና ከም ሕጂ ዘለናዮ ደረጃ ኣየዋፅኣናን እዩ ንሱ፣ ዓቕሚ እውን የብልናን። ነቶም ዘለዉ ፀጋታትና ግን ከመይ ጌርና ከም ዝቕፅሉ ንገብር፣ እዚ ተገይሩ ድማ እዩ ኣብዚ ደረጃ እዚ ተበፂሑ ዘሎ። ዳኒ፣ ኣብ ደገ ዘለዉ ኤርትራውያን ሰብ ሞያ ከም ናትካ ሞያ ዘለዎም ከምኡ ሰብ ፀጋ፣ ምክንያቱ ናይ ኩሉ ግዜ ክንኣቱ ንደሊ ኢና፣ ንዓይ እውን ሕተተለይ ስለ ዝበሉኒ ክንኣቱ ንደሊ ኢና፣ ግን በቃ ውሕስነት የድልየና እዩ እምበር ሞያና ገለመለ ድብሉኒ ሰባት ኣለዉ። ኢንጂነራት፣ ሰብ ፀጋ፣ ነዞም ከምዚኦም ዓይነት ኤርትራውያን ፅባሕ ንግሆሲ ዝሰርሕዎ ዘለኹም ኤርትራዊ ንኸውፍረሉ እዩ። እንታይ መልእኽቲ ኣለካ? እንደ ድንግርግር ኢልና እንታይ ዓይነት ውሕስነት እዮም ድልዩ ማለት እየ። ንኽሃንፁ መሬቶም እያ። ውሕስነት ዘይኮነስ ግዴታ እዩ ዘለዎ። ማንም ሰብ ግዴታ እዩ ዘለዎ ሃገሩ ክሃንፅ፣ ከውፍር፣ ክምዕብል፣ ክዓቢ ብውልቁ ሓሲብዎ ክሰርሕ ተመፀ መርሓባ። በይኑ ኣይኮነን ክዓቢ፣ ህዝቡ ሒዙ ክዓቢ ኣብ መሬቱ ኮይኑ ማለት እዩ። ህዝቢ ዓዲ ሃገር ደዕብዩ ከም ዘለዉ ንፈልጥ ኢና። ኣብ ካሊእ ሃገር ኮይኖም ህዝቡን መንግስቱን ሃገሩን ሒዙ ክዓቢ ዝደሊ ግን ዘይትቕበል መሬት ኣይኮነትን። ከም ትቕበል ከዓ ንገብራ ኣለና ንሕና ከም ትሪኦ ዘለኻ። ምክንያቱስ ትሕተ ቅርፃ ዘይተዋደደ ሃገር ምናልባት ንወፍሪ ዘይተተባብዕ ትከውን ትኽእል እያ። ግን እቲ ሕጂ ንሰርሖ ዘለና ስራሕ ከዓ ንውድእ ደይኮና ዘለና ንጅምር ስለ ዘለናስ ውሕስነት ዘይኮነስ ግዴታ እዩ ዘለዎ ማንም ኤርትራዊ። ብሓባር ምስ ህዝቡ ክዓቢ ዝደሊ እንተኮይኑ ልክዕ ክፉት እዩ። ቢካዝ ብኤርትራዊ ዓቕሚ እዩ ዝህነፅ ዘሎ፣ ህዝቢ እዩ ዝሃንፆ ዘሎ። ልክዕ። ምክንያቱ እንታይ መሲልካ ኣብ ምዕባለ ሓንቲ ሃገርሲ ኣቋራጭ መንገዲ ዝበሃል የለን፣ ሾርትካት ዝበሃል የለን። ምናልባት እተን ዝቕመጡለን ዘለዉ ምዕራባውያን ሃገራት ኣሜሪካ ትኹን ኤሮጳስ ነናይ ባዕለን ናይ ጸልማት ዘመን ዝነበረን ሃገራት እየን። እቲ ጸልማት ዘመን ከመይ ገይረን ሓሊፈንኦ፣ ማይግሬት ገይረን ድየን ሓሊፈንኦ፣ ዋላ ላፋ ሰትየን እየን ሓሊፈንኦ፣ ኣብ ታሪኸን ኣሎ። ሕጂ ከዓሲ እቲ ክሕለፍ ዘለዎ መድረኽ እዩ ክንሓልፍ። ብዙሕ ድማ በዚ ክትጭነቐሉ የብልካን። እቲ ኣብ ምጽዋር ከዓ ንፈላለ ስለ ዝኾነ እቲ ተጻዋሪ ክሰርሖ እዩ። እዛ ክሬን እዚኣ ትገልጾ እያ፣ ባይ ዘ ወይ። ብዙሕ ትገልጽ እያ። ዳኒ ሓወይ፣ ንሕና ንዘውር ኢና ዘለና ሙሉእ ኤርትራ፣ ቱር ኢና ንገብር ዘለና። ታሪኻዊ ከም ንስኻትኩም መንእሰያት ዝሰራሕኹሞ ንዝገበረልካ ወይ ንገረሉ ወይ ግበረሉ እዩ። ንገብር ዓቕምናን ግን ዝሰርሕዎ ዘለኹም ከዓ ኣነ ዝገርምንስ መኪና ይሕልፍ እዩ በቲ ማእከል በቲ ላዕሊ በዚ ናይ ዲጋ ኣንተ ይቦ ክንገብሮ ነርና። ሕጂ ነዚ ዝሰርሐ መንእሰያት ምንኣስና ከምኡ እንዳኒ ኢኹም እሞ ኣብ ደገ ዘሎ ህዝብና ከዓ ነዚ ይፈልጦኒ ግን ብዙሕ ኣይኮነን። ኩሉ ሚድያ ይከታተል ማለት ኣይኮነን። ህዝባዊ ግንባር ከዓ ይገብር የብልኒ ይሰርሕ ጥራሕ ስለ ዘሎ ማለት እየ። ነዚ ኣገንዚብካ ኣብ መጻኢ ትሰርሕዎ መደባት ዝሓዝኩሞ እንድሕር ተሃልዩ ከምኡ እውን ኣብ ደገ ዘሎ ህዝብና ቪዚት እውን ክገብሮ ስለ ዘለዎ እዚ ክርእይዎ ስለ ዘለዎ እንታይ መልእኽቲ ኣለካ? ናይ መወዳእታ ሕቶ እያ። እዋ እታ እንታይ ኣላ ሓንቲ ምስላ ናይ ስድራ ኩሉ ግዜ ተሰምዓ ኣደ በይና ንሓድር ኢሎማ ደቃሲ ኣቦኹም ኣብ ዘሕደሩና። ሕጂ መሪሕ ውድብ ኣለና፣ መንግስቲ ኣለና፣ ሒዝዎ ዘሎ መደባት ብእምነት ኢና ንሰርሕ ነገልግል እንደልና እዚ ምስ ዛዘምናዮ ከዓ ካብዚ ዝብርትዕ ኢምፖርታንስ ዘለዎ ፕሮጀክት ተዳልዩ ከም ዘሎ ርግፀኛ እየ። ግን ኣብቲ ናይ ካፓሲቲ ናተይ ኣብቲ ናተይ ደረጃ በፂሐ ዝያዳ ናይ መንግስቲ ዕማም ስለ ዝኾነ ዝኾነ ሓደ ዓቢ መንግስታዊ ኣካል ክዝትየሉ ወይ ከዓ ክሕብሮ ይመርፅ ኣነ ከም ሰብ። ግን ኩሉ ግዜ ካብ ዝበርትዐ ናብ ዝበርትዐ ፕሮጀክት እናሰጋገርና ኢና ንኸይድ ዘለና። ብኣገዳስነቱ ብዓይነቱ ብዕላምኡ እንዳተፈለየ ዝኸይድ ፕሮጀክታት ንኸይድ ኣለና። ርግፀኛ እየ ድማ ካብዚ ወዲእና ካሊእ ካብዚ ዝዓቢ ኣገዳስነት ዘለዎ ፕሮጀክት ክንሰጋገር ኢና ማለት እዩ። መልእኽተይ ግን ምርኣይ ምእማን እዩ። እዛ ንብላ ዘለና እዛ ሓበሬታ ሎሚ ካብ ባኒ ተደሪሩ ክሓድር ሰብ ክልተ ሰለስተ ወረ ክልተ ሰለስተ ሓበሬታ ኣርዩ ክሓድር ዝመርፅ ዓይነት ወለዶ እዩ ዝስስን ዘሎ። ባዕሉ እቲ ቴክኖሎጂ እውን ናብኡ ገፁ እቲ ኢንተርፌስ እውን ናብኡ ገፁ ይወስዶ ስለ ዘሎ እንዳሰራሕና ስቕ ምባል ግዜ ኣይኮነን። ካብ ሕጂ ህዝባዊ ግንባር ሲ ከምዞም ካልኦት መንግስቲ ኣይኮነን። ይሰርሕ እየ ይብልን እዩ፣ ክሰርሕ እየ ኣይብልን እዩ፣ ይሰርሕ ኣለኹ ኣይብልን እዩ፣ ይሰርሕ ጥራይ እዩ። ካልኦት መንግስቲ ግን ንዘይሰርሕዎ ንሰርሕ ኣለና ይብሉ፣ ንዘይሰርሕዎ ክንሰርሕ ኢና ይብሉ፣ ንዝሰርሕዎ ዘለዉ ድማ ኣጋኒኖም እናቕረቡ እዮም ህዝቦም ሓበሬታ ዝቕልቡ ዘለዉ። እዚ ውፅኢቱ ንዕኦም ባዕሉ ከሪኦም እዩ ብግዜ ማለት እዩ። ህዝባዊ ግንባር ግን እቲ ድብሎ ዘሎ ዝገብር ዝበሎ ዝገብር ግንባር እዩ። ስለዚ ንሰርሖ ንሰርሕ ኣለና ክንብል ናታትኩም ግደ እዩ። እቲ ቀንዲ ሓበሬታ ኣነ ንተፈላለያ ናይ ማሕበራዊ ሚድያታት ነጠፍቲ ይኹን ዋላ ባዕሉ እቲ ናይ መንግስቲ ናይ ኮሚኒኬሽን ሰርቪስ ንባዕሉ ክዓቢ ኣለዎ። ምክንያቱ ሰብ ሎሚ ሓበሬታ እዩ ዝቕለብ ዘሎ። ኣብ ኣስመራ ኮይኑ ነዛ ፕሮጀክት እዚኣ ዘይፈልጣ ሰብ ብዙሕ እዩ። ሽዑ ሂሲቴት ትገብር ከማርር ክትሰምዖ ከለኻ ኦፍኮርስ ፍርቂ ጎንኻ ተሓታታይ ትኸውን ንስኻ ማለት እዩ። ፍርቂ ጎኑ ስለምንታይ ዘይፈለጠ ኢልካ ንዑ ትድርብየሉ፣ እቲ ፍርቂ ግን ተሓታታይ ባዕልኻ ትኸውን ማለት እዩ። ስለምንታይ ይሰርሕ ኣለኹ ኢልካ ሓበሬታ ዘይትህብ፣ ሰሪሐ ወዲአ ኣለኹ ንከምዚ ዕላማ እዩ ድማ ዝስራሕ ዘሎ ንምባልሲ ከባድ ኣይኮነትን፣ ግን ግዜ እያ። ድሕሪ ሕጂ ከምዚ ዝገብር ነዲኡ ነይነግር ነብዚ ዘይሰርሓሉ መድረኽ ኢና እንዳተሰጋገርና ንኸይድ ዘለና። ትገብሮ ክትነግር ኣለካ፣ ገይረ ክትብል ኣለካ፣ ክትተሓሳሰብ ኣለካ። ምክንያቱ ዜሮ ዜሮ ምጥምዛዝ ምሕባር ጥራይ ዘይኮነስ ሓበሬታ ስንቂ ገለ ጥራይ ዘይኮነስ ምጥምዛዝ ናይ ታሪኽ እውን ከምፅእ ስለ ዝኾነ ሎሚ ንገብር ኣለና ኢልኩም ምሕባር ናትኩም ተራ እዩ። ንሕና ኣይንርከበሉ እናቶም ንሰርሕ ዘለና። ኣይትርከበሉ፣ ኣንተ ኢንተርነት እኮ ይከታተል ኢልካ። ሕጂ እቲ ምግባርን ምሕባር ናትኩም እዩ። እቲ ኣብ ደገ ዘሎ ህዝብና ድማ ሓበሬታ የድልዮን እዩ። ምጻእ ዓድኻ ተዓዘባ ጥራይ እየ ድብል። ርኣይ እንታይ ይግበር ኣሎ ባዕሉ ክነግረካ እዩ እቲ መሬት፣ እንታይ ትገብር ከዓ ሽዑ ትውስን ምባል እያ ነታ ናተይ መልእኽተይ። ዳኒ ናብ መንእሰያት፣ መንእሰይ ስለ ዝኾንካ ናብ መንእሰያት ኣብ ደገ፣ ኣነ ካብ ደገ ስለ ዝመጻኹ ማለት እየ። ሕጂ ንስኻ ናይዚኣ ኢኻ ትፈልጥ፣ ኣነ ኸዓ ናይ ደገ መንእሰያት ብዙሓት ዘሕመን ነገር ኣሎ። ሕጂ ሰብ ይስደድ፣ ደገ ወፂኡ ብዙሕ ነገር ኣሎ። ሕጂ ነዞም ኣብ ማሕበራዊ ሚድያ ዝነጥፉ መንእሰያት ቁሩብ እውን ካብቲ እንታይ ይበሃሎም ኣግልል ኣቢሎሞም ዘሎ ጸላእቲ ንዕኦም እንታይ መልእኽቲ ኣለካ? ሃገሮም ንክመፁ፣ ሃገሮም ንክርእይዋ፣ ከምዚ ንሕና ዝረኣናዮ ንክርእይዋ ማለት እየ። እታ ካልኣይቲ ድሕሪ 5 ዓመት ኤርትራ ከመይ ትረኣየካ? በዚኣ ናይ ፕሮሚስ ኣይሓተካ ናይ መወዳእታ እየ። እቲ መልሰይ ድዩ ሕቶ ትፈጥረልካ ዘሎ? እወ። ሰሲዐ። እንታይ እዩ እቲ መንእሰይ ብፍላይ እቲ ዝተፈላለየ ኣብ ግዜኡ ከምቲ ዝበልኩኻ ኣብ ምንጋር ዝቐደመ እንድዩ ነቲ ሰብ ሰሊብዎ ዘሎ። እቲ ሓሳዊ ንኽነግር፣ እቲ ደይሰርሐ ሰሪሐ ዝብል፣ እቲ ደይተገብረ ተገይሩ እናበለ ዘደናግር ዘሎ ዜጋ እዩ። ሓደ መዓልቲ እኮ ኢዱ ክህብ እዩ፣ ብዛዕባኡ ይጠራጠር ኢኻ፣ ክኣምን እዩ፣ ክምለስ እዩ፣ ኣብ መስመሩ ክኣቱ እዩ። ድጓሓፍ ኤርትራዊ ከዓ የብልናን። ዋላ 1000 ግዜ ሕጂ መኣዝኑ ተጠምዚዙ ይሃሉ፣ ድጓሓፍ ኤርትራዊ የብልናን። ክንጥቀመሉ ኢና፣ ክንረብሓሉ ኢና፣ ክመሃር እዩ። ብሉጽ ሰብ ክመጽእ እዩ ዓዱ። ዓዱ ክመጽእ እዩ፣ ብሉጽ ሰብ ከዓ ክኸውን እዩ። ብዛዕባ እዚ ይጠራጠር፣ እስኻ ስራሕካ ጥራይ ምግባር። ብዓብዩ ግን ንዕኦም ዕዉታት ገይርዎም ጸኒሑ ክሳብ ሕጂ ነቲ ዘበን ዘምጽኦ ስርዓተ ሓበሬታ ክጥቀምሉ ስለ ዝጸንሑ እዩ። ሕጂ ከዓ ናትና ስርዓተ ሓበሬታ ተጠቒምና ነቶም መንእሰያት፣ ነቶም ሽፍት ገይሮም ዘለዉ መንእሰያት ይኹኑ ዋላ ኣብ ላንጋ ላንጋ ሰፊሮም ዘለዉ፣ ኣነ ሰውራ ናይቶም ላንጋ ላንጋ እዩ ደሻቕለኒ። እቲኦም ስገለ ፈሊጥና ይብሉ ህልዉ ማለት እዩ። ከም ፈሊጥና ኢሎም ናይቲ ተቃዋማይ ዝብልዎ ዘሎ ሓሳብ ስለ ዝወሰዱ ቁሩብ ፈሊጥና በሃልቲ ክኾኑ ይኽእሉ። እዚኦም ቀለልቲ እዮም። እቲ ናብትን ናብትን ላንጋ ላንጋ ተሪፉ ዘሎ፣ እቲ ቀንዲ ካብ ኤርትራውነት ዝወፅእ እሱ እዩ። እቲ ላንጋ ላንጋ ተሪፉ ዘሎ ምዕራባዊ ኮይኑ ከይተርፍ ንሱ እዩ እቲ ዘገድሰኒ። ንሱ ከዓ ብሓቂ ክንሰርሓሉ ክንደኽመሉ ኣለና። ንዕኡ ዝኸውን ሓበሬታ ክንቅርብ ኣለና ኩሉ ግዜ። Full of information እያ እዛ ሃገር ከም ትሪኣ ዘለኻ። ኮሊልካ ጥራይ ሓበሬታ ኣኪብካ ትከይድ ትኽእል ኢኻ። ሰብ ሓቲትካ ኣዛሪብካ ዘይኮነስ እቲ መሬት ዝስራሕ ዘሎ ባዕሉ ዘዛረብ ስለ ዝኾነ ንሳ ኣኪብና እሞ ንርእዮ። ኣብ ልክዕ መስመር ወይ ከዓ ምስ ከምኡ መንእሰያት ኣብ ውሽጢ ሃገር ዘለዉ ተደጋጊፉ ሃገሩ ዘይሃንጸሉ ምኽንያት ንዓይ ኣይረኣየንን እዩ። ጥራይ ከም ዝበልኩኻ ቀጻሊ ዝኾነ ሓበሬታ ናብ ንሱ እቲ ልክዕ መስመር ዋላ ኣይንዛረበሉ፣ እቲ ልክዕ ስእሊ ናይ ዘሎ ህሉው ኩነታት እናመገብናሉ ጥራይ ንኺድ እምበር ክመጽእ እዩ። ብዙሕ ዘጨንቕ ኣይኮነን። ከምቲ ዓንተቦ ዝበልኩኻ ከዓ ፍልልይ ናይ ተጻዋርነት እኮ እዩ ፋሕፋሕ ኣቢሉና። እቲ ዝጻወር ተሪፉ ኣሎ፣ እቲ ዘይተጻወረ ካሊእ ካሊእ ናይ ውልቃዊ ሕቶታት ደንቆሎ ኣርእስቲ እዩ ርሒቑና ዘሎ እምበሪ እቲ መንፈስ፣ እቲ ሃገራውነት፣ እቲ ኤርትራውነት ኣብ ቦትኡ ስለ ዝኾነ ብዙሕ ኣይነካብዶ። ድሕሪ 5 ዓመት ኤርትራ ከመይ ትረኣየካ? 5 ዓመት ዳቕረባኒ። ብፍላይ ንዝሰርሕ ዘሎ ሰብሲ ኣውሒድካለይ እዩ ዝብለካ 5 ዓመት ሲ። እወ። ብዝኾነ ግን ብሓቂ እቶም ብምሉኦም ናይ ህዝቢ ሕቶታት ዝሓቶም ማሕበራዊ ሕቶታት ሙሉእ ብሙሉእ ዳርጋ ብዝበሃል ደረጃ ንክፍፀሙ ዝጅመርሉ መድረኽ ንርኢ ንኸውን ኢለ ይሓስብ። ኣነ ኣብዚ 5 ዓመት ብዙሕ ናይ ማሕበራዊ ሕቶታት ንምልሰሉ ወይ ከዓ ንዖም ንምምላስ ብቕልጡፍ ብኣዝዩ ብሰፊሕ ዝኾነ መገዲ ክስራሓሉ ዝጅምረሉ መድረኽ። ምኽንያቱ ትሪኢ ኣለኻ ሕጂ እቲ ምዕራፋት፣ ዓበይቲ ምዕራፋት ኣብዚ ጎረባብትና ዝነበረ ንዓና ብቐጥታ ዝጸሉ ምዕራፋት ኣብ ምዝዛም ገጹ፣ ሓይልና ድማ ምሉእ ብምሉእ ኣብ ልምዓት ሃገር ገጽና ንጥውየሉ ዘለና ግዜ ስለ ዝኾነ፣ ሕጂ ዝጀማመሩ፣ ኣብዚ 5 ዓመት ዝጀማመሩ ፕሮጀክታት ኣዝዮም ንህዝቢ ኤርትራ መጻኢኡ ዘርእዩ ፕሮጀክታት ክጀማመሩ እዮም ኢለ ተስፋ ገብር ማለት እዩ። ክንሪኦ ኢና ኸ። ስለ ድሃብካና ግዜ ኣዝየ ደመስግን። ሆፕፉሊ ድሕር ምስ መልእ የራኽበና። ድሕር ዓመት 2 ዓመት ጸገም ምስ መልእ ደጊምና ክንራኸብ ኢና። የቐንየለይ። ገንዘብካ፣ thank you። ገንዘብካ። Thank you። ኣነ እውን የቐንየለይ። All right, thank you። ታሪኽ ብታሪኽ ይዝውር ኣሎ። ከም ናይ እግሪ መኸል፣ ከም ናይ ባድመ፣ ቅያ ብቕያ ናደጋገመ፣ ወራስ ዋሳይ ኣብ መትከል ኣሎ፣ ተወር ዝበለ ኣብ ኣትደዮ። ከምቲ ልሙድ ንወዲ ሳዋ መን እሞ ኣሎ፣ ከምቲ ልሙድ ንሰብ ቀጻልሎ የርግፎም ኣሎ፣ ከምቲ ልሙድ ተዋዕለ ሳዋ ዓወት ዓመላ፣ ከምቲ ልሙድ ስማን ክላእ።